ሃሎ ጋይስ፣ ከመይ ቀኒኹም? ደሓን ዶ ቀኒኹም? ኣነ እግዚኣብሔር ይመስገን ጽቡቕ ኣለኹ። ንስኹም ከኣ ጽቡቕ ክትህልዉ ተስፋ ገብር። ሎማዓንቲ ከኣ ብኻልእ ቪድዮ መጺአኩም ኣለኹ። ኢንጆይ ክትገብርዎ ተስፋ ገብር። ሓደሽቲ እንድሕር ኮንኩም ሳብስክራይብ ግበሩ ፕሊስ። እቶም ኩሉ ግዜ ኮመንት፣ ላይክ፣ ሸር ትገብሩለይ ከኣ ብጣዕሚ እየ ዘመስግነኩም፣ የቐንየለይ። ሕጂ ሎማዓንቲ እንታይ ቪድዮ ሒዘ መጺአ ኣለኹ? ብዙሓት ኣሕዋተይ ማዳ ከመይ ጌርካ ከም ተልግሶ ቪድዮ ግበረልና ኢልክናኒ። ሕጂ ብናተይ ተመክሮ ማለት እዩ። ንዓይ ማዳ ነይርኒ እዩ። ግን ባዕለይ ከመይ ገይረ ቴክ ኬር ከም ዝገበርክዎ ክነግረክን እየ። ኢንጆይ ክትገብርኦ እዚ ቪድዮ ተስፋ ገብር። ሕጂ ኣነ ሕጂ ብዙሕ ነገር ፈቲነ እየ ማለት እዩ። ቀደም ብዙሕ ነገር ማለት ከምዚ ኬሚካል ነገር ማለት እዩ። ወላ ኣብዚ ዓድና ሕጂ እንዳ ሶማል ሞል ኣሎ ኢለክን፣ እንዳ ጠፋንቕ ኣሎ፣ ኣብኡ ከከይደ ወላ ብዙሕ ክሬማት ገለ ገይረ ንግዚኡ ብጣዕሚ የጸብቐካ፣ ክስታይ ገብረካ፣ ግን ዳሕራዩ ሳዕቤን ኣለዎም ማለት እዩ። ድሓር ግን እንታይ ክገብር ጀሚረ? በቃ ስኪን ኬረይ በቃ ተኸታቲለ ማለት እዩ። ከምቲ ኩሉ ግዜ ዝብለክን ሳንስክሪን ብጣዕሚ ንማዳ በቃ ሳንስክሪን ብጣዕሚ፣ እንደገና ማይ ከኣ ካብ መጠን ንላዕሊ ማይ ስተይ ዝበሃል ናይ ብሓቂ ንቆርበትካ ብጣዕሚ ይጠቅም። ማይ ኣነ ሙሉእ መዓልቲ ማይ እየ ክሰቲ ድውዕል ማለት እዩ። መሓዛይ ኩሉ ግዜ በቃ ትቐንእ፣ ኣነ ከዓ እንተወይ ከይሰተኹ ውዒለ ገለ ትብለኒ። ሙሉእ መዓልቲ ማይ ክሰቲ ትውዕሊ ገለ እያ ትብለኒ። ማይ ብጣዕሚ እየ ድፈቱ፣ ማይ ጽቡቕ እዩ ማለት እዩ። ደሓር ከኣኒ እንታይ ገብር ከኣኒ ንግሆ ምስ ተሳእኹ ሕጂ ገጸይ ይሕጸብ ማለት እዩ። ከምቲ ኩሉ ግዜ ዝብለክን ሳንስክሪን ፈቱ እየ። ገጸይ ይሕጸብ፣ እቲ መሕጸቢ እዝን እዝን ማለት እዩ። ፈጸጋ እንድሕር ኣለኒ፣ እንድሕር ፈጸጋታት ወጺእኒ ኣሎ፣ በዚ ሕጸብ ማለት እዩ። እዚ ቅድሚ ሕጂ ኣርእየክን ነይረ ኒውትሮጂና። በዚ ማለት ዳርጋ ተወዲኣ እያ ሕጂ። ሕጂ እዚኣ ፒንክ ትብል እየ፣ እዚኣ ፒንክ ግሬፕ ፍሩት ትብል እዚኣ ማለት እዩ። ፈጸጋ እንድሕር ኣለኒ ገጸይ ብኣ ሕጸብ፣ እንድሕር ክስታይ ኮይኑ ኸኣ ኖርማል ግዜ ኸኣኒ በዚ ሎራሽ ፖዜ ገይረ ሕጸብ ማለት እዩ። እዚኣ ኸኣ ካልእ ማለት እዩ፣ ከምኣ ሓደ ዓይነት እየን። እዚኣ ዳርጋ ተወዲኣ ማለት እዩ። ነዊሕ ደጽንሓካ እዚ። ደሓር መጀመርያ ገጸይ ይሕጸብ ማለት እዩ። ድኾነ ጨና ዘለዎ ገለ ናይ ገጽ መሕጸቢ ክኸውን የብሉን። ደሓር ብኡ ምስ ተሓጸብኩ ካብዚአን ክልቲአን ሓዲአን ማለት እዩ። ገጸይ ከንቅጾ ከለኹ በዚ ናፕኪን ንክስታይ ንመንቀጺ ንክሽነ ገለ ንጥቀመሉ ብኡ ማለት እዩ። ምኽንያቱ ሽጎማነ ሓደ ሓደ ግዜ ነብስና ገለ ስለ እንደርዘሉ፣ ክስታይ ፈጸጋ ከውጻልና ክእል ገለ መለ በቃ። ደሓር ካብዚኣ ማለት እዩ ከምዚኣ ገይረ ሓንቲ በዚኣ ገይረ የንቅጻ ማለት እዩ። ደሓር ምስ ኣንቀጽክዎ ንግሆ ማለት እዩ። ናይ ንግሆ ሕጂ በዚ ምስ ተሓጸብኩ ከምዚ ተንቅጾ ማለት እዩ። ደሓር መጀመርያ ድኾነ ዓይነት ቫይታሚን ሲ ንገብር ማለት እዩ። ቫይታሚን ሲ እዚ ቅድሚ ሕጂ ናይ ሚሻ ብራንድ፣ ናይ ኮርያ ብራንድ ስኪን ኬር ጽቡቕ ስለ ዝኾነ ካብ ናቶም ብጣዕሚ ይጥቀም የብለክን እየ። እዚ ጥራሕ ዘይኮነ ዝኾነ ኣብ ከምዚ ፋርማሲ፣ ወልግሪንስ ወላ ታርጌት ገለ ከይድና፣ ዝኾነ ቫይታሚን ሲ፣ እቲ ሴራቪ ኸኣ፣ ኩሉ ብራንድ ናይ ሴራቪ ኸኣ መብዛሕትኡ ጽቡቕ እዩ ማለት እዩ። ድሓር ቫይታሚን ሲ ንገብር ማለት እዩ። ካብኡ ገዚእና ማለት እዩ። ናይ ግድን ኣይኮነን ክቡር ነገር፣ ክቡር ሓደ ሓደ፣ መብዛሕትኡ ግዜ፣ ሓደ ሓደ ከማን መብዛሕትኡ ግዜ እቲ ድሓሰረ ነገር፣ ዋግኡ ክስታይ ድኾነ ድበለጸ ካብቲ ብዙሕ ገዚእኻ ክስታይ ትገብሮ ማለት እዩ፣ ሪዛልት ኣለዎ ማለት እዩ። ድሓር ከምኡ ምስ ገበርኩ በዚ ምስ ኣንቀጽኩዎ ቫይታሚን ሲ ገብር ማለት እዩ። ድሓር ቫይታሚን ሲ ምስ ገበርኩ ሕጂ ዝጥቀም ኣለኹ ዝበልኩኽን እዚ ካብ መጠን ንላዕሊ እየ ፈትየዮ። መብዛሕትኡ ግዜ ሕጂ እዚ ክልቲኡ ጥራይ እየ ዝጥቀም ዘለኹ ማለት እዩ። ምስ እዚአን ክልቲአን ገይረ፣ እዚኣ ገይረ፣ ቫይታሚን ሲ ገይረ፣ እዚኣ ገይረ፣ እዚኣ ገይረ፣ ብቐዳማይ ስለ ዝረኣኹም ብዙሕ ኤክስፕሌን ኣየድልዮን እዩ። ክልቲአን ገይረ፣ ቅድም እዚኣ ገብራ፣ ድሓር እዚኣ ገብር፣ ድሓር ከኣ ሳንስክሪን ገብር ማለት እዩ። ሳንስክሪን ኣነ ድፈትዎ ማለት እዩ። ድሰማማዓና ሳንስክሪን ክንገብር ንኽእል ኢና። ኣነ ድፈትዎ ኩሉ ግዜ ደርእየክን እዚ ናይ ትሬደር ጆ ሳንስክሪን ብጣዕሚ እዩ ድሰማማዓኒ። ኒትሮጂን ኣለሃኒ፣ ኣበይ ከም ዘላ ኣይረኸብኳን። እዚ ኣቪኖ ከኣኒ፣ ኣቪኖ ከኣ፣ እዚ ኣቪኖ ከኣ ጽቡቕ ብራንድ እዩ። ከኣ እዚ ከኣኒ፣ እንድሕር ድርቕ ዝበለ ኮይኑ ክስታይና ከምዚ ቅብኣት ነገር ስለ ዘለዎ እዚ እቲ ገጽካ ወላህላህ ይደብሎ ማለት እዩ። ብጣዕሚ ፈትዎ ማለት እዩ። ከምዚ ከኣ ገብር፣ እዚኣ ገብር ማለት እዩ። ድሓር ሞይስቸራይዘር፣ እዚ ቫይታሚን ሲ ምስ ገበርና ሞይስቸራይዘር ጌርና፣ ዝኾነ ዓይነት ሞይስቸራይዘር እዚ ኣለኒ። እቲ ቅድሚ ሕጂ ዘርኣኹን ስሴዶ፣ ስሴዶ ጽቡቕ ብራንድ እዩ። ወላ እዚ ኸኣ ከምዚ ድርቕ እንድሕር ኢሉ ገጸይ ከኣኒ ቁሩብ እዚ ክስታይ ከምዚ ቲክል ኣለዎ፣ ግን ንደረቕ ክስታይ ጽቡቕ እዩ ማለት እዩ። ኢት ኮስሞቲክስ ሞይስቸራይዘር ማለት እዩ። ቅድሚ ሕጂ ኣርእየክን ነይረ። ሕጂ ግን ዳርጋ እዚ ኩሉ ክስታይ ገይረ ኣጸጊዐ ዝጥቀሞ ዘለኹ ዳርጋ መዓልታዊ በቃ እዚ ክልቲአን ማለት እዩ። እዚ ካብ ኣማዞን ሴል ክኸውን ከሎ ግዝኦ፣ ቲክታክ እንድሕር ኣለክን ወይ ንደቅኽን እንድሕር ኣለወን ከዓ ካብ ቲክታክ ሻፕ ግዝኡ እናበልዎም፣ ወላ ደቂ ተባዕትዮ ኣሕዋተይ ማለት እዩ። ብዙሓት ደቂ ተባዕትዮ ኣሕዋተይ ማዳ ዘለዎም ኣለዉ፣ ፈፀጋ ኣሎ ማለት እዩ። ሕጂ ወላ ሓንቲ ናይ ኣዋልድ ጥራሕ ኣይኮነን ገፅካ ቴክኬር ክትገብሮ ማለት እዩ። እንኮላይ ነወዳት ሳንስክሪን ናይ ግድን ኩሉ ግዜ። መብዛሕትኡ ናሕና ኣሕዋትና ኣወዳት ከምዚታት ገለ ኣይንገብርና፣ ከምዚ ክስታይ ይመስለና፣ ግን ሳንስክሪን ኣገዳሲ እዩ። ፀሓይ እንድሕር ሃሪምካ፣ እንድሕር ሳንስክሪን ዘይጥቀም ኮንካ፣ ብዙሕ ኣብ ፀሓይ እንድሕር ትፀንሕ ኮንካ፣ ቀደም ኣነ ሕጂ ኣይፈልጦን እየ ነይረ ማለት እዩ። ናይ ካንሰር ናይ ስኪን ከማን ከምፅእ ይኽእል እዩ ናይ ብሓቂ ማለት እዩ። ናይ ግድን ኣይኮነ ኣወዳት ክንጥቀም ኣለና እየ ድብል ኣነ ማለት እዩ። ደሓር ኣይ ክሬም ከዓኒ፣ ዝኾነ ኣይ ክሬም ከዓ ኩሉ ግዜ፣ ብፍላይ ዕድሜና ከምዚ ልዕሊ 30 ዋላ 25 ገለ እንተኮይንና ከዓ ኣይ ክሬም ከዓ ዝበለፀ ማለት እዩ። እዚ ሕጂ ዝለኒ ሸይዶ፣ ግን ካብ ኩሉ እዚኣ እዚ ናይ ቅድሚ ሕጂ ዘርኣኹኽን ጉድ ሞለኪውል፣ እዚ ሕሱር ብራንድን ዝበለፀ ኣይ ክሬምን ማለት እዩ። እዚ ሕጂ ካብ ኣልታ ገዚአዮ ነይረ ኣነ። ኣብ ኣልታ ኣለክን ድሓሰረን ድፀበቐን ሳንስክሪን፣ ኣይ ሚን ኣይ ክሬም ማለት እዩ። ዓይንና ከዓ ኣይ ክሬም ንገብረሉ፣ ደሓር ሳንስክሪንና ጌርና በቃ። ድሕር ፀሓይ ኮይኑ ከዓ ዋክ ክንገብር እንድሕር ገለ መለ ክስታይ ኮይና ከዓኒ ክስታይ ንገብር ማለት እዩ። እዚ ቆቢዕ ንገብር። ፀሓይስ በቃ ፀሓይ እያ ንገፅካ ክስታይ ኢለ እየ ድሓስብ ኣነ። ሕጂ በቃ እንድሕር ኣብ ፀሓይ ከይደ፣ ገሊኡ ሰብ ወላ ሓንቲ ዘይኮን ኣሎ። እንድሕር ፀሓይ ክስታይ ግን ብጣዕሚ እየ ገፀይ ክስታይ ዝገብረኒ ማለት እዩ። ከምኡ ገይረ ቴክኬር ገይረዮ። ወላ ንፈፀጋ ከዓ ዝደረኣኹኽን ከዓኒ እንድሕር ፅቡቅ ጌርና ሓፂብና ገፅና ክስታይ ጌርናዮ፣ ምስ ቅብኣትካስ በቃ ክስታይ ክትከውን የብልካን። ሜካፕ እንድሕር ንገብር ኮይና ከዓ ፅቡቅ ጌርና ኣፅሪና ከዓኒ እዚ ክስታይ ንገብር ማለት እዩ። ካልእ ከሚካላት ገለመለ ብዙሕ ኣሎ፣ ወላ ኣነ ዝሪኦ ማለት እዩ። ሰርች ድገበርክዎ ዝልጊስልና ዝልጊስልና ድብል ኣሎ፣ ግን እዚ ግበራ ኣይብለክኒ። ኣነ ሓንቲ ግበራ ክብለክን ዝኽእል እቲ ፌስ ማስክ ኣነ ኣብ ገዛ ሰሪሐ ዝጥቀመሉ፣ እቲ ደርኣኹም ፌስ ማስክ ናይ ሁርድ ማለት እዩ። ሁሩድ ርግኦ ገለ እንዳግበርካ መዓር ሓዋዊስካ ሰለስተ ደይ ገለ ናይ ከምኡ ክስታይ ኣለኒ። እሱ ጌርና፣ እሱ ናይ ከምኡ ዝሰራሕኮ ቪድዮ ኣለኒ ማለት እዩ ኣብ ዩቱበይ። ንዑ ኣትየ ክንረእዮ። ብፍላይ እቲ ሁሩድ ሕጂ ኩላህና ንረኽቦ ማለት እዩ። ወላ ኣብ ዓዲ ዘለና ወላ ኣብ ኢትዮጵያ ሕጂ ብዙሓት ፎሎወርስ ኣለኽናኒ፣ ብጣዕሚ እየ ዝፈትወክን፣ የቐንየለይ። ኣብኡ ኮንክን ትከታተላኒ ማለት እዩ። ንዓኻትክን ከዓኒ ባዲ ስክራብ ገለ ከዓ ክገብር እየ ማለት እዩ። ንሕና ኣብዚ ንረኽቦ እስኻትክን ደይትረኽቦ ኣብኡ ከዓ ዝበለፀ ከዓኒ ተዓበናሉ ኩሉ። ሕጂ እዚ ዘይትታት፣ እዚ ስምስም፣ ናይ ዘይቲ ስምስም፣ ሕጂ ዝኾነ ከምዚ ክስታይ ክገብራ ከለኹን ፅቡቅ እዩ። ከምዚ ጥሽ ገለ እስኽን ትረኽቦ ከዓ ንሕና ደይ ንረኽቦ ኣሎ። እቲ ዝበለፀ ከዓኒ እቲ በዓል ጥሽ ገለ መለ ከዓኒ ዝበለፀ ከዓ በቃ ንሕና ደይ ንረኽቦ እሱ ከዓ እሱ ዝበለፀ ካብዚ ናህና ክስታይ ማለት እዩ ኣሎ። እቲ ባዲ ስክራብ፣ ሓደ ሓደ ነገር ሊፕ ስክራብ ገለ መለታት፣ ግን ኣብ መንጎ ክስታይ ገብር ከለኹ ናይ ጨጉሪ ማስክ ከምኡታት ከምኡታት ከዓኒ ንዓኻትክን ከዓ ቪድዮ ክገብረልክን እየ። ወላ ኣብ ሱዳን ዘለኽን ኣሕዋተይ፣ ወላ ኣብ ስዑድያ ዘለኽን ኣሕዋተይ፣ ብጣዕሚ እየ ዝፈትወክን፣ ብጣዕሚ እየ ዝፈትወክን። በቃ ከምኡታት ጌርክን ንስኽን ከዓኒ ቴክኬር ግበራ። ብፍላይ ሁሩድ ኩላህና ስለ ንረኽቦ ሁሩድ ጌርካ፣ ሁሩድ ምስ ገበርክን ግን ወላ ዘይቲ ስምስም ገፅካ ማለት እዩ። ባዝሊን ሓደ ሓደ ሰብ ብጣዕሚ ባዝሊን ዝገብር ኣሎ ዝሰማምዖ፣ ኣነ ግርም እዩ ዝብለኒ፣ ግን በቃ ፅቡቅ ዝገብሮ ገፀን ኣለዋ። ንዓይ ግን ባዝሊን ኣይሰማምዓንን እዩ። ኮኮናት ኦይል ከዓ፣ ኮኮናት ማለት ናርጌ ማለት እዩ። ኣብ ዓድናት ናርጌ ንብሎ፣ ቀደም ኣብ ታኒካ ዝሽየጥ ዝነበረ ቀጠልያ ታኒካ ገለ ማለት እዩ። እሱ ማለት እዩ። እሱ ከዓ ፅቡቅ ማለት እዩ፣ ናርጌ ከዓኒ ማለት እዩ። ከምኡታት ጌርክን ከዓኒ በቃ ቴክኬር ግበራ። ግዜ ክረክብ ከለኹ ኣነ ከዓኒ ንዓኻትክን ዝኸውን ማለት እዩ። ቀሊል ቀሊል ኣብ ገዛ ደሎ ጌርክን እስታይ ትገብርኦ ከዓ ቪድዮታት ክሰርሓልክን እየ። በቃ ናይ ሎማዓንቲ እዚኣ ኣድቫይስ ናይ ክስታይ ማለት እዩ። ከምዚ ኬሚካል ግበራ ገለ ይብለክን እየ። ወላ ሓደ ሓደ ግዜ ሕክምና ምኻድ ፅቡቅ እዩ፣ ደርማቶሎጂ ማለት እዩ። ደርማቶሎጂስት ገለ ግን ወላ እቲ ሰም ድሃቡኻ ንግዜኡ ሰርሕ፣ ዳሓራይ ግን በቃ ይመለሰካ ማለት እዩ። መዓልታዊ ከምዚ ዝበልኩኽን ጌርክን ማይ እንዳሰተኽን ሳንስክሪን እንዳገርክን ፀሓይ ክስታይ እንዳገበርካ እንድሕር ክስታይ ጌርክንኦ ግን ክኸይድ እዩ እቲ ማዳልያ። ወላ ወዳት ኣሕዋተይ ማለት እዩ፣ ከምኡ ክትገብሩ ኣለኩም ማለት እዩ። ኣነ ከምቲ ዝበልኩኽን ቀደም ወላ ሓንቲ ነገር ከምኡታት ኣይገብርን እየ ነይረ፣ ኣየግደስን እየ። ድሓር ግን ንኽለምዶ ከዓ ግዜ ወሲድለይ ማለት እዩ። ሕጂ መብዛሕትኡ ግዜ ኣበይ ግዜና ነሕልፎ ንሕና ደቂ ኣንስትዮ? ኣብ ክሽነ። እቲ ደድልየኒ ማስክ ገለ ማለ ማለት እዩ፣ ሓደ ሓደ ነገር ኣብቲ ክሽነ ይገብሮ ማለት እዩ። ምክንያቱ ገለ ክፍት ከብል ኣብኡ ክርእዮ ኣብ ቅድመይ ማለት እዩ። ቫይታሚን፣ ሕጂ ቫይታሚን ድሕር ትወስዳ ኮንክን ከምዚ መዓልታዊ ኣነ ድወስድ ኣይሰግሮን እየ ማለት እዩ። ኣበይ ስለ ዝገብሮ? ኣብ ክሽነ ማለት እዩ። ንሕና ግዜና ዝበዝሐ ግዜና ደቂ ኣንስትዮ ኣብ ክሽነስ ናይ ግድን ኣለና ስለ ንዝክሮ ኣብኡ ጌርካ ንክትለምዶ ግዜ ወስደልካ እዩ። ከምኡ ጌርካ ምስ ለመድካዮ ግን ድሓር ፅቡቕ ማለት እዩ። ናይ ሎማዓንቲ ቪድዮ እዚኣ ትመስል። ብጣዕሚ እየ ዝፈትወክን፣ የቐንየለይ። ብዙሓት ሓደሽቲ ሳብስክራይበርስ ኣለኽናኒ፣ ሳብስክራይብ ከዓ ጌርኩም ነዛ ቻነለይ ሳፖርት ግበርዋ። ብጣዕሚ እየ ዝፈትወኩም። ኣብ ቀጻሊ ብኻልእ ክሳብ ንራኸብ ከዓ ብሰላም የራኽበና።